سلام سلام انقعنا بشاني كونسولت بتاع المزاحم لو ما عندي زيادة كم مبرهي كزارة بالحسيبة زلخو منبر فقاد يزبل مالتي مجمرتا منبر فقاد مس زيجنت زتحاحز ولا حانت يخون من قد يقولون زيجنت كاليو منبر فقاد كخاليو زيجنت انت رأسيتك مس منبر فقاد زتحاحز قداي بالكاموشيز كاب إيميغريشن زتحاحز قداي كاب بمولو وطي له مالتي ጉዳይካ ጉዳይ ዜግነት ይዝሆን ማለት እዩ ግን ጉዳይ መንበር ፍቃድነት ዝውሃበካ ግዚያዊ ክኸውን ይኽእል ፐርማነንት ክኸውን ይኽእል ወይ ድማ ናይ ዓመት ክኸውን ይኽእል ናይ 2 ዓመት ክኸውን ይኽእል ናይ 3 ዓመት ክኸውን ይኽእል ንጉዳይ መንበር ፍቃድ ኣብ ሽወረን ዝምልከት እየ እዚ ሓበሬታ ዝህቦ ዘለኹ ከም መብርህ ክኸውን ማለት እዩ ስለዚ ኣብ ሽወደን መንበር ፍቃድካ ክስረስ ዝኽእል መዓስ እዩ ንዝብል ሕቶ ኩሉ ግዜ ክንፈልጦ ግዴታ ኣለና ማለት እዩ እዚ ከኣብቲ ናይ ኢሚግሬሽን ቤት ጽሕፈት ኣቲና ክንሪኦ ንኽእልና ሙሉእ ዝኾነ ሓበሬታ ኣለና እዚ እውን ሓደ ካብኡ ካብቲ ምንጪ ሓበሬታ ብትግርኛ ዝያዳ ክዛረበሉ ዝደለኹ እዩ ማለት እዩ ስለዚ ዝያዳ ሓበሬታ ግን ናብ ኢሚግሬሽን ክሕብሮኩም ይደሊ ማለት እዩ ከም ምንጪ ሓበሬታ ብምቕጻል ሲዕብሉ ሕዋን ካብ ሽወረ ሙፃእ ማለት እዩ ሕጂ ዝነዊሕ እዋን ሙፃእ ዝብል ካብ ሰብ ናብ ሰብ ይፈላለ እዩ ኩሉ ግዜ ሓደ ጉዳይ ወይ ከዓ ሓደ ርእስቲ ክኸውን ኣይክእልን ንኩሉ ሕብረተሰብ ማለት ስለዚ እዚ ነገር እዚ ወይ ከዓ እዚ ወረቐት ግዜያዊ መንበር ፍቃድ ዘለካ ወረቐት ብዘይገድስ ብምንታይ ምክንያት ናብ ሽወረ መፂኻ ኣለኻ ካብ ሽወረ ንውሕ ዝበለ እዋን ምስ ትወፅእ ኣብ ምልክት ሕቶ ከኣቱ ይኽእል ማለት እዩ እዚ ግን ውልቃዊ ዝኾነ ርክባት ብምግባር ምስ ኢሚግሬሽን ክትዘራረበሉ ወይ ከዓ ክትሕብረሉ ዝኽእል ጉዳይ ስለ ዝኾነ ብግቡእ ምክንያት መውፂኻ ካብ ሽወደን ትሕብር ኢሚግሬሽን ድማ ሓበሬታ ናይቲ ምክንያት መውፂኻ ኣፍልጦ ይህልዎ ዝያዳ ድማ ውሳነታት ወይ ከዓ ሓበሬታ እውን ክትወስድ ይምሕፀን ማለት እዩ ስለዚ ርክብካ ምስ ኢሚግሬሽን ክኾን ኣሎ ማለት እዩ ግን ሓፈሻው ግን ካብ 2 ዓመት ብዘይ ዝኾነ ይኹን ርክብ ምስ መንግስቲ ሽወደን እንተደኣ ወፂኻ ሃሊኻ ወይ ኣብ ሽወደን ዘይትነብር እንተደኣ ሃሊኻ ካብ ህዝባዊ መዝገብ ሽወደን ናይ ምስራዝ ዓቕምን ከምኡ ከዓ መንበር ፍቃድካ ናይ ምስሓብ እዩ ድሒሩ ዝመፅእ ከም ጣዕምቲ ዝበልናዮ ኣብዚ ዓዲ ህዝባዊ መዝገብ ኣሎ ኣብ ህዝባዊ መዝገብ ኩሉ ግዜ ከዓ ስኑድ ወይ ድማ ኣድራሻኻ ፍሉጥ ክኸውን ኣለዎ ኣድራሻኻ ርጉፅ ምዘይከውን ወይ ድማ ሓበሬታ ሰሪድካ ዝኾነ መልሲ ምዘይትህበሉ ምናልባት ወረቐትካ እውን ክስሓ ወይ ከዓ ክስረዝ ዝኽእል እዩ እዚ ምንጭቲ ኣብ ሽወረን ዘይምህላው ክረጋገፅ ስለ ዝኽእል ማለት እዩ بديحيرو كم زفلت كابتي كاندي طنقي ኮይኑ ዝርከብ ኣብ ሰዓት እዚ ዕቁባ ክትሓትት እንከለኻ ትህቦ ሓበሬታታት ማለት እዩ ዝኾነ ይኹን ትህቦ ሓበሬታ ኩሉ ግዜ ዋላውን ዜግነት ክትሓትት ከለኻ እቲ ሓበሬታቲ ተዘይደጊምካዮ ወይ ተዘይሓቢርካዮ ናይ ሓሶት ቃል ተባሂልካ خصوصاً وإذا ما ورقت كامل كحتو خاطوني خيلي مالتي سلازم كل جزيت هو زربا ويكات هو قال أبت مجمرتان أبت مودعتان أزيو دراتي مالتي سلازي مجمرتان أتون كلا خان شورن تحبكيا قال مودعت زيجنتي بكا ملو بملو زيجنا شورن مهان خاطر جاجت تهو قالن كل جزء كنا تأثر قديتاي مالت سلازي تبغى زخنا مفتاشين تبغى زخنا ነቲ ጉዳይካ ብዕቱብ ምርኣይን ስራሕና ኢሚግሬሽን ስለ ዝኾነ እሱ ከዓ ስርሖም እዩ ማለት እዩ ስለዚ ዝኾነ ይኹን ሓበሬታ ምጥርጣር ወይ ኣብ ምልክት ሕቶም ዝኣቱ ንዝያዳ ሳዕቤናት ከስዕበና ይኽእል ማለት እዩ ወይ ከዓ ከቃልዓና ይኽእል እዩ ስለዚ ጉዳይካ ብግቡእ ብዕቱብ መሓዝ ከድልየካይ ማለት እዩ ወይ ከድልየና እዩ ሲዕቡ ዝመፅእ እቲ ምትላል ወይ ድማ ትኹም ትድበልናዮ ዝያዳ ተደጋጋሚ ሓሳብ ከይከውን ዝኾነ ይኹን ዝሃብካያ ሰነዳት ወይ ድማ ሓበሬታ ቅድሚ ሕጂ ዝሃብካዮ ወይ ዝሓበኻዮ ሓበሬታ ኣብቲ ድሒሩ ዝመፅእ ዜግነት ሓትት ከለኻ ትህቦ ሓበሬታን ተመሳሳሊ ምዘይከውን ከም ምትላል ተባሂሉ ጉዳይካ ክናዋሕን ኣብ ዘይተደልየ ሳዕቤናትን ከስዕበካ ይኽእል እዩ ምግባር እውን ደጋጊሞም ነቲ ስኻ ዝሃብካዮ ሓበሬታ ምጥርጣር ተራእትዮም ክሓቱኻን ክፍትሽዎን ይኽእሉ እዮም ማለት እዩ እንደገና ድማ ሰነዳት ወይ ድማ ቅድሚ ሕጂ ዝሃብካዮም ሰነዳት ደጊምካ መሰረት ካለዎም ንዕኡ እውን ዳግማይ ግምት ምግባር ብጥብቂ ምርኣይን ከድልየሚ ማለት እዩ ኣብኡ ዝኾነ ይኹን ምዝላቕ ወይ ከዓ ዘይተደልየ ሓበሬታታት ምዝረኽቡ ኣብ ምልክት ሕቶ ክእትወካ ይኽእል እዩ ማለት እዩ ስለዚ መጀመርታ እቲ መንበሪ ፍቃድካ ምስ ተሰረዘ ወይ ከዓ ምስ ተሰሓበ
ቅድመ ኩነት ኩሉ ግዜ ሓበሬታ ሰዱልካ ንኣብነት እንተ ደኣ ካብ ሽወደን ውሕድ በለ እዋን እንተ ደኣ ወፂኻ ነርካ እሞ ከዓ ተዘይ ሓቢርካ ኣብ ሽወደን ኣለኻን የለኻን ህላውነትካ ክነረጋግፅ ደሊና ኣለና እንተ ደኣ ሃሊኻ ከዓ ህላውነትካ ኣብ ከምዚ ቤት ፅሕፈት ወይ ከዓ ኣብ ከምዚ ክፍሊ ኢሚግሬሽን ብምምፃእ ህላውነትካ ረጋገፅ ክትብል ኢኻ ክትበሃል ትኽእል ኢኻ ወይ ድማ እንተ ደኣ ሃሊኻ ብከምዚ መንገዲ ኣረጋግፀልና እውን ክትበሃል ትኽእል ኢኻ ግን ኩሉ ግዜ ሓበሬታ ይመፀካ ማለት እዩ እንተ ደኣ ነቲ ዝሃቡኻ ጉዳይ እንተ ደኣ ሰሪዞሞ ወይ ተዘይ ተቐቢሎሞ እውን ካብዛ ዓዲ ኣብ ሓፂር እዋን ኣብ ሓፂር ግዜ ክትወፅእ ክትግደድ ኢኻ ማለት እዩ ብዘይ ወረቐት እውን ትነብር ኣለኻ ማለት ስለዚ ኩሉ ግዜ ጥንቃቐታት ክሓትት ይኽእል እዩ ማለት እዩ ትህቦ ሓበሬታ ምስቲ እቲ ብኢሚግሬሽን ተወሲኑ ዝመፀካ ጉዳያት ኩሉ ግዜ ብሓንሳብ ስለ ዝኸይድ ማለት ስለዚ ኩሉ ግዜ ናይ ይግባይ ምባል መሰልካ እውን ሕልው እዩ ግን ይግባይ ክትብል ከለኻ እውን ምናልባት ካብዛ ዓዲ ወፂኻ እውን ናይ ይግባይ ጉዳይ ከተኸታተሎ እውን ክትበሃል ትኽእል ኢኻ ኣብ ገለ እዋናት ከዓ ይግባይ መሰረት ይግባይካ ኣብዛ ዓዲ ኮይንካ ተኸታተሎ እውን ክትበሃል ትኽእል ኢኻ እዚ ንክፍሊ ኢሚግሬሽን ዝውሰኑ ውሳነታት እዩ ማለት እዩ ብድሕሪኡ ብሓፈሻ ኣዝዩ ኣገዳሲ ዝኾነ ሓበሬታታት ኣለኒ ብዚ ዩቲዩብ ኣብኡ ብምእታው ከዓ ገለ ሓበሬታታት ክንቀስም ተስፋ ይገብር ብሕፅር ዝበለ ብፅሙቕ ከዓ ነዚ ኩነታት ዝምልከት ማለት እዩ ተን ቀንዲ ኣጥቢቐ ዝተዛረብኩለን ጉዳይ መንበሪ ፍቃድ ዝስረዘሉ መንገድታት ካብ ሽወደን ነዊሕ ግዜ ምስ ትወፅእ እሞ ክፍሊ ኢሚግሬሽን ሓበሬታ ምዘይህልዎ ከምኡ ድማ ኣብ ናይ ዕቑባ ግዜ ወይ ከዓ ኣብዛ ዓዲ ክትኣቱን ከለኻ ዝሃብከይ ሓበሬታ ተጋራጫውን ወይ ድማ ካብ ሓቂ ዝረሓቐን ምስ ዝኸውን ደጊሙ ካልኣይ ግዜ ካልእ ሓበሬታ ምስ እትህብን ብተጋራጫዊ ተዛማዲ ጉዳይካ እንድሕሪት ክምለስ ይኽእል ወይ ከዓ ክሰሓብ ይኽእል ወረቐትካ ማለት እዩ ኣድራሻኻ ወይ ድማ ትነብረሉ ቦታ ርጉፅን ህላውነትካ ኣብዛ ዓዲ እውን ብክፍሊ ኢሚግሬሽን ምዘይረጋገፅ ወይ ድማ ሓበሬታ ምዘይህልዎም እውን ኣብ ምልክት ሕቶ ከዓ ትኽእል መንበሪ ፍቃድካ ብዝበለፀ ከዓ ዝኾነ ይኹን ከምዚ ዓይነት ጉዳይ ምስ ዘጋጥመካ ክኢላ ናይ ጠበቓ ማለት እዩ ትምህርቲ ወይ ድማ ናይ ጠበቓ ትካል ዘለዎም ወይ ኣብ ናይ ጠበቓ ማሕበር ዘለዉ ነዚ ጉዳይካ ዝክታተሉልካ ብዕቱብ ክትሕዞ ኣለካ ኣዝዩ ተኣፋፊ ጉዳይ ስለ ዝኾነ ማለት እዩ ህዝቢ ክርዳእሉ ዝኽእል መንገድታት ቅልል ዝበለ ብምቕራብ እየ ዝሰርሖ ስራሕ ኩሉ ምንጭታት ናይዚ ሓበሬታ ግን ኣብ immigration.sa ወይ ከዓ migrationsverket.sa ብምእታው ሓበሬታ ክነንብብን ካብኡ ክንውከስን በዚ ኣጋጣሚ ክሕብር ይደሊ ማለት እዩ ስለዚ ቀኒለይ ኣብ ሻኒ ኮንሱልት ብምምፃኹም ድማ ደጊመ የመስግነኩም ስለዚ ብሩኽ ቅነ ማለት እዩ ብሰላም ይረኽበና ኣብ ካልእ ግዜ ቻው